إز قري كونن كالك ألكن فلسفة لنا كاب عراتي تسئي جزيك حتاب نام تحاتات أبو خلاص كأتخلقو أكالاتي كم سفرح إنسسا أساسي رينيرا إز قري أبزي كدون زي أتوم بوتايلن نايمريت سيراميك لك كم ستنت أفبرد يقرر كبد إكاري دمت وتيوم مبكايت راحيو تريفوهم قاعد بناي منادق زحلي مالي خمسة يفلت أني بومبو مسكافاتكو نفرق ساعات ساكل سفاسة سماي كما فريج تتأنا حيو بسلسته دربكو بورتان بمموق نيكساتكين سحابتكو بزي أكباب مجو نتتعمو روكو يتساب مسيلا لخو عب تحت عينتي ناشتو كل أمالي أمالو أغري كم ناشتو كعشوخ مسلو أخلي لو مالو بيامانيني أفي مأقورتي زدرق اللي سيرقا أصناني رأخوان فليس بلا حبر نيروان مو مايك فاسس مسجمرة شنتخشين كم زلني تسبلني زفاسس نبرا مايكي عاتخوو بتانتي تحت بيلة كشين نفشا تتسقعكو شنتي كابرحو وروركو نايدك أسي مسكاب أبصري انتي كبدتي سمعني بيجا شنت ما شنكو ناينكو شنتي كل غزي بيجايو نمنتي كمو خمسخانا أي فلتن بقرتج أوابيتان أما أخلقاتا اتاقبيت أفعان لا قوتيتا نقنق كوامو أبج أفاس سفر ماي أراكيفة تمليسا نابتو خفيتا سكدفكو نايبومبا ماي كتكو أفساسسو يسحب أورا ردو كم زكاتل كوينو لو بزوحل ماي بريزا كحت أبجماركو تحاتي بمسوداكو قد كدرق شكو مانا كوكو تتكلخو أستا نابوشت غزاي كورور كالو سماكو أبرد كم زنكساس عسا أبسا حلي سعبلو لأير اندحان بسكو نابسالون كتكو كابتوانا مئتاوي تحت معصو نايتو بيابان دي رازالوان تيمبيل ستالت أفون حادا نبين بوستا أمريت ودي قولو حاملي مسلاني اتغزي واي مجمرة سنخون اللوو اتور حسي كوانس زناب كزنب كاللو تسبلني اتزناب جن كم نيتبو كرامتي عين سناب اي نبرن حملون كخوني خيليو جن أو حملة أو تبو تحيزوات ألون درق زبالة معالتي أبزالون نقودا زسني زناب كهرماي كالني نقودا تحاسالة زناب رحسي كوانس ملو معالتي تحايب سوا علالو كما سغبل ساعات شوعاتيو هاريمو ممسايد رايزي كونس نحات إرقزي حيال زناب زانيبو نادي ساوا من قدتات بوحج مألا ألاقوميو حمل خوناي كالنيو سناوناي كونن من البعض كابتبتو وقتي زنابو نايت ايك زنابات حدا خوني خيليو صوبوكي رسو سكروغن أنا النسانيو مشيتيو إذا زناباب زهارة مالو زنبرنا البوطا أميكسيكو دواباي ناي بنزن مأدل نداديو تسبلوني قدم زغزيزي أبكا سانجيس أو حدا بيرقا وشتي زحلفنايوم تعومات كلتا سرعاتيوم زذكروم رقيق بجامعان زغريداس مسلو خنافران فرياتن تسلمتني انتانيو تسبلوني كسادان زذكروم صبوقاتن كببتنات واتان نزيوم أطبيق زحازة درت أفلبانيو زذكرو فتو أكالاتا أو عرات سنديا تتأويلة كأسابايو اتورحي أبزي ساعتو قدايا كونان بتكزي نقسنت كي كونا أيترفنيو قومتي كتسبالان صبوغن فاشن زغدان نتعزبتي رسبل من أساي نبركو يفلتي مفلات ايجن كم حنا مفتاي مسلاني اتحنا سورز السدادة تاريخ اللوو انه ودا 14 عامات كساب سخون بملكأي يتصرف نيرا دحراي تريفينو مالت زي كونس أنا وين تجابات مرتو حيزا أو كن مكرغار زتبوهالكو سامعة بمأمانا تحت نازوار راني بقالكو في ملكأي زدلي نجر بدفرات كسارب زي كيل ساب نبركو نايسن البونا حمام بلوان تداليخم كفو تواهيلا مترافي سفتر اللي تتعنو كسابوش دي سمعني حمامن كانزانيو إز بروبوغاندا كام نبيت سبي أبالات
ወይ ጉርቤት አውፅኢለይ ኣነ እውን ኣሚነ ተኸቲለዮ ኣብ ጸልማት ናይ ንእስነት ህይወት ከም ዘጥሓለኒ ኣይፈለጥኩን። እቲ ዝፈልጦ ሕፍረተ እዩ፣ ኣወዳድኡ እዩ፣ ትዝብለኒ ምሕፋረ እዩ። ዕድመ እንዳወሳኽኩ ወላ ብዝኸድኩሉ እዋን ኣብ መንእስያት ኮራዙ ትዕዝብቲ ብዝኣቶ ኩሉ ግዜ ኣተኲረን ክትምታእንን ኣብ ገፀይ ከፍትጣን ኩፉ መልክዐይ ኣገሪምወን ዘፍትጣለይ መስለኒ ነይሩ። እዚ ዝተቐረፈለይ ማለተይ ትሕትና ዝስማዓኒ ኣብ ሲነማ እዩ። ቀዳምን ሰንበትን ኩዕሶ ክርኢ እንዳበልኩ ሰብ ናብ ዝእከበሉ ከባቢ ክፉእነተይ ንዘይምርኣይ ክብል ብሰልዲ 50 ሳንቲም ካብ ሰብኣ ደረጃ ካብ ገዛውተይ ወሪደ ሲነማ ተዓፂ ምስ ፀናሓኒ ዝሓሸ ከም ዝኾነ ተረዳእኩ። ከም ምህዳሚ ነይሩ ክፉእ ተባሂለ ኩሉ ግዜ ምፅራፈይ ኣብ ሸምብቆታት ሰራውር ደመይ መርፍእ ከም ዝኣተወ ክወግኣኒ ይዝክር። እቲ ግዜ ኣይርስዖኒ። ቀዳም መዓልቲ እዩ። ፒያሳ ኣነን ክልተ ዕሩኽተይን ናብ ሲነማ ንምእታው እንዳተዳፋኣና ሪጋ ሒዝና ጠጠው ኢልና ነበርና። ድሕሪ ሰለስተና ክልተ ሓፋራት ዝመስላ ዋልድ ኣለዋ። መዓልቱ ክብድ ዝበለዩ ብላዕለዋይ ራስ መኮነን ፓስተቸርያ ረብሻ ኣሎ። እንታይ ምዃኑ ይፈለጥኩን ኒስትሮ ዋጭዋጭ ይብሉ ኣለዉ። ንፋስ ኣሎ። ናይ ላዕሊ ጥራሕ ተኸዲነ ጅንስ ስረ ብዘይ ካናቲራ ምስ ጸሊም ስረ ምስ ናይ ሓወይ ኣረጊት ኣዲዳስ። ስራሕ ዋላ እንተሃለወኒ ክዳን ግን ገዜ ይፈልጥን። ካብ ምዕባይ ሓወይ እንዳወሰድከ ዝኸደን ምንኣስ ዋላ እንተኾንኩ መጠን ኣካላተይ ግን ክንድኡ ስለ ዝኣክል ሓቲተዮን ክሓተትኮን ደስ ዝበለኒ ክዳን ተኸዲነ ይወፅእ። ደሞዘይ ፍርቁ ንዕኡ ዝተረፈ ድማ ቤተሰበዮም ዝወስድዎ። ወልሓደ ይመስለንን እዩ። መልክዕ ቁመት ብቐሊል መንገዲ ይፅዋዕ እምበር ናይ ወዲ ሰብ ሕልና ተስፋ ቆርፅን ክህልዎን ከም ዝምጥን ከም ናተይ ብዝበፅሖ ሰብ ኣፀቢቐ ይፈልጦ እየ። ትዕቢተኛታት ግን ይብሉ መልክዕ ተሓፂቡ ይስተን እዩ። ኣነ እውን ይምልስ ይጸልምት ህልም ኢሉ ይጸልምት። ትዕቢተኛታት ከምዚ ይብሉ እቲ ዋና ቁም ነገር እዩ። ኣነ እውን ይምልስ ከምኡ ተባሂሉ ድዩ ኣብቲ ሃገር ነይረ ዘይተዓደለ ዜጋ ኮይነ ይብል። ዝጎደለን ነገር ካልእ ኣይነበረን። ዝጎደለን ኢለ ዝኣመንኩ ኣሚነ ኣብ ሰራውር ደመይ ዘእተኽዎ እንተሃልዩ ክፉእ ተባሂለ ብምእማነይ ዘሕደረለይ ተፅዕኖን ስምብራትን ጥራሕ እዩ። ኣብ ሪጋ ከለና ክልቲአን ኣዋልድ ተተሓሒዘን ሰሓቓ እንዳተጠማመታ በዓውታ ሰሓቐን ቆርበት ቀዲዱ ዝኣትዩ ሰባት ንሰሓቐን ብእዛኖም ክሰምዑ ከለዉ ኣነ ግን ብቆርበተይን ብቅርፅመይን ብልበይ የሰምዖ። ንዓይ ብድሕሪተይ ርአን ዝሰሓቐኒ መሲልኒ። ብቁርጫት ጨጉረይ ብናይ ኣፈይ ግጅፈት ብጥባት ዘይብሉ ስረይ ብኣረጊት ጫማይ ምፅዕዳው ጀሚሩ ብዘሎ ጅንሰይን ጥራሕ ዝመስለኒ። ሎሚ ይገርመኒ። ሎሚ ክሓስቦ ከለኹ ኣብ ሕማም ውሽጢ እየ ነይረ ዝብል ኣማዓሙቕ ሕማም ወርቢሮሙን ነይሮም ይብል። ተመሊሰ ነዞም ዘነኣእሱን ዝነበሩ ሰባት ካሓቶም ይደሊ። ንምንታይ ዘይእምን ሳጓ ከም ዘውፅለይ ኣብ ቅድሚኦም ተገቲረን ተዝካትዖም ደስ ምበለኒ። ንመን ግን ክሃድን ክወፅእ? ንመን እዮም? ኣበይ ከዮም ዘለዉ? ብዝኾነ እተን ክልተ ጎራዙ ድሕሪ ምስሓቕን ቲኬተይ ሒዘ ብቁልጡፍ ኣብቲ ውሽጢ ሲነማ ኮፍ ክብል ተሃወኽኩ። የዕሩኽተይ ዕላል ጀመሩለን። ኣነ ከም ዘይረኣኽዎን ዘይሰማዕኹን ኮይነ ገፀይ ከምኦም ከይጠወኹ ጠጠው በልኩ። እቲ ሓደ ፈታዊይ ብናተይ ግምት ኣብ ዓይነት ዘይኣቱ ጎሳስ ጥራይ እውን ዘይኮነ ዘብህግ ይኹን ዝጥመት ከም ናይ ወዲ ስርዓት ከማን ዘይብሉ ብሕቆይ መፀሞ ነተን ረጋቢት ትኬት ተማላእ በለኒ። ንዕኡ ተጠወይ ጠመትክዎ። ነተን ኣዋልድ ሙሉእ ብሙሉእ ደፊረ ክርእን ኣይከኣልኩን። ናይ 5 ሰብ ቁረፅ በለኒ። ጽቡቕ በልክዎ። ካብ ማእኸሎም ሓንቲ ፋዘርኩም ድዩ በለት። ከምዘይ ሰማዕ ክኾንኩ ኣባህልኣ ብዝበለፀ ወግኣኒ። ካብ ዕሩኽተይ ብዕድመ ከም ዝበልፅ ይፈልጥ።
أبو خون ولا أنت زبزعكو إذا نشتي إدمي أتعبابيم أرغي تبالوني مثلني أوالد أي إمنا نمبر عركنا يا عركنا مسكين نجاري تغفله بلمو بدحري تنكفني اتحاد عركي قلنا معجاب يسحق بستوهالو زيك خوان يخيليو نخلتي إنا والد كم استمقلون عينت نجر نبرة يحشني سلستن تسخنا نيران اتاسترفت سالسيتي أنا نخشر شراس تدالوات كم سخنت بستفالالي من قدن أشمرن كم سنكراني متر طاريت راح كيك أتلني تنفاسي كيك أورس أي مترفن نيرو نحن تقال أبقد مئات أويلة عين داراخو كوفو ملكا أي كيشافانكو نمعلال زحلفو فتن أيكوانن اتناوي حريقان لا تجمادادا أمناي تكيت مقراتي سنتاريا كمزي بهالديو بتحنا مو نحا مشتسب مأتو غزاخو تتقوي ببتحيتم كم نقدال تقويلة نتحاد عركي هابكو مو بيني نتحت وردكو نابك الميت آتينا نفلتن نمرباش نمجدار نمفتاي كتأمنا اتسفتو قدامي نجر عبت الماتكوف مباليو كوفو ملك عين خير رأى مشفاتيو نايس زمن بوليتيكا بدوهو بريزدنتنا منغستو كوفو ملك سلازبهالن أو حدا عين ترتا سلنمدبن يفتوي حدا جزي مرركب لنخالو صبغ تقال بأين تدراريزات نختحلف كوفو مخاني تسمعني تبساجين من بسج أوي مريرني كأتا ناي منغستو هايلو مارام كابين مخاني زمنا ناي منغستو هايلو مارام سئلي أم مدك أسيزان تلتل بوليتيكانيا منسي يعروتي يفولتيوم بيتسبي يحملون يسحقونن كمارورن خلو أتخفو نمنتاي دا نبرجاسي متأخيلهم نتسوتا كساربون خلو حدا كسي بلبي حدا كسي عاويلة كوفو إلكن تتصرفو أمانجي كاستغاخلكنيو يبل ناب تحتواي كال أي درب ورد نامو بوتا مريتنا أما خل سبات آتنا يعروختي نتناول داختيلهم كوف بالو أب قدمينا كلتا من ساعات شكرا يسحبو نبارو أب قربا متكاخ كل اندابلا يسارب اتقن نزربا كد زيباي مثلا كوفو باها هلانا تنحي رئيو أنا كأتين عركي بدحريو حانت قلعة بدحريو كالو قلعة بدحريو حانت عركي بدحريو حانت قلعة عاكوهم أي تلالو نانديكم بلد حانتي ناوي قرب زبالت دمتا كمزي هيوت زلو عينتي زتعم زرسا عيكونن إذن سلستقالات بزدلخم عينت أقباب تزريبهم كمزي أستعملا معالتي تزايت بلنن سبيت الله تنصدا بلا اتغطين انداس حاقة أنا موزي مرعاو بلد دمتا تحتابيلا أعزاني تخلقوان كتسارب أكالان تخطاتلكو مبراتي كتأفق جمرة سمعي جيمي تلاليو بلن عركي منكوبي بمنكوب دافئة نيمان توي بالكو تسحق الله سلمات كونا إيدي سادتكو مساء دوا أما أخل من قدي ترخمنا جبت أبي ليا كدمي مملاسي أبكب دي إيدي مأخل بعد أبعا تنكف حقق خابلتني إلكتريكم زحسني تأززابلني بقداوي كيرو نامون كبين حاليفو أبلبي أبتقما إغريز دربكو يمانا إغري كمان زدن زمسالني سينما تجمر نايدستيخون ربشا والفتاتهم كرئيو بوزوح واج إن فيسكان كاب قدمينا نحاتر غزي تسمع أمو تأفؤو ناي سينما فرقة رئيسة توديو نعرفتي لسلاسان مستاين مستسانا قدمي فرقة ساعات استلالخوا شماغن بغصبة سرسع كوات سلازحاركو اتاقوالن اتغدين عركاين نيكاتو عنيروم معاسي إليلوم ترادادي أومن أم كرخار مبصحمن دنقرقريلني انتا يكاتعون كم زلو نايفلتكن أغديما مأتو سينمان تخفيلة
ኣብዚ ቅፅል ናይ ለስላሳን ሳንዱሽን ዝኸፍልዎ ንሶም እዮም ነይሮም። ሎሚ ዓንቲ ግን ናብኡ ምጥማት ስለ ዝፈራሕኩ ለስላሳ ንምግዛእ ቀዲመዮም ወፃኹ። ክሃድም ግን ኣይከኣልኩን። 5 ለስላሳን 5 ሳንዱሽን ብሓንሳብ ክሕዝ ኣይክእልኒ። ካብ 5 ለስላሳን 5 ሳንዱሽን ብክልተ ኸማን ክሕዝ ኣይክእልኒ። ኣብ መንጎ ምስ ዝተላለኽ እዋን ኣብ ከብዲ ኢደይ ዝሓኸኸትንን ጎርዞ ከምዚ ዓይነት ኣተናኽፋ ገለ ጥበብ ኣለዎ ኣይኮነን? ግን ኣብ ገዚኡ መሲጥኒ ነይሩ። ደድሕረይ ስዒባ መፅያ ዘይሕግዘካ በለትኒ። ቀይሕ ዳማ ገፃ ኣብ ቀረባ ደቃይቕ ዝተሓፀበ ትመስል ፅሪቱ ቆልዓያ። ቅንዕ ኢለ ንዕሩኽተይ ረኣኽዎም። ብስኽታ ይዕዘቡኒ። ትርኢቶም ከም ቁፅፅር። ክልቲኦም የዕሩኽተይ መንግስቲ ዝፈለጦም ናይ ቁፅፅር ኮሚተ ዝፀልኡ ሰባት እዮም ይመስል። ኣብዝለና ተፀጊሙኩም ፀውዑና፣ ቴሌፎን ገለ ደውሉ በለ እቲ ቀጢን። ኢዱ ከም ቴሌፎን ናብ እዝኑ እንዳለኣኸ ንለስላሳ ሪጋ ንምፅባይ ጎኒ ንጎኒ ጠጠው ኢልና። ስቕ በልኩ። ኣይተዛረብኩን። ሽምካ ዓንተ ወይ ፅቡቅ ገይረ ይሰማዕኽዎን መን እዩ በለትኒ። ኣብ ጎነያ ብሃሳስ ናይ ስብሒ ሽታ ኣብ ኣፍንጫ ይስማዓኒ። ጨና ይፈትዌ ኣመነ ዝፈቱ። ኣብ ልዕሊ ምዕባይ ሃፍተይ ዘለኒ ኣድናቆት ካብ በዝሒ ዘለዋ ጨናን ዓይነትን ዝተበገሰ እዩ። ሙሉእ መዓልቲ ኣብ ገዛ ናይ ጨርቂ ወይ ናይ መንደቕ፣ ናይ ጥርሙዝ ወይ ናይ ኣረጊት ቴሌቭዥን፣ ናይ ጋቢ ጨና ኸሽትት ይውዕል እሞ ንሳ ክትኣቱ ኸላ ረቂቕ ሩባ ዕምባባ ንገዛና ይመልኦ። ኣብ ትኸርመሉ ኸሪማ ክትመጽእ ኸላ ሕፁያ ከም ዝበሃል ናፊቐካ ኢላ ክትስዕመኒ ኸላ ኣካላተይ ብጨናኣ መኣዛ ይመሓር። ኣመና ሃፍቶም ምስከንኩ ሸወር ኣብ ዝወስደሉ ሰዓት ካብ ኣካላተይ ዝወርድ ማይ ብጣዕሚ ጥዑም ጨና ክኸውን ኢለ ይጀሃረላ። ሓደ ሓደ ግዜ ንሓፍተይ እዛ ጓል ፈሊጣ ይኹን ብዘይፍላጥ ክትከታተለኒ ሽታኣ ንናይ ብዙሓት ተዓዘብቲ ዋጭዋጭታን ለስላሳ ንምግዛእ ዝገብርዎ ምድፋእን ሙቆቱን ዋዓዩን ዝሰዓረ ይመስለኒ። ኣብ ገፊሕ ባሕሪ መሰል ሕልሚ ዝወደቕኩ ኮይኑ ተሰማዓኒ። ክሕዛ ወላ ተመነኹ። ምትሓል መን ዝፈርህ? ሽመይ ነገርክዋ፣ ሽማ ደጊማ ነገረትኒ። ምናልባት ዘይሰማዕኸኒ እንትኾንካ እንዳበለት ሰሚዐ በልክዋ። ሰሚዐ ግን ረስዐ ኣለኹ። ከምኡ ክብላ ከለኹ ጽቡቕ ገይረን ናይ ገጻ ኩነታት ከይተዓዘብኩ እዩ። ኣብ ጎነይ ጠጠው ኢላ ንምዕላላ ወላ እንተፈራሕኩ ግን ሓንሳብ ዝረኣኽዎ ጽቡቕ ፍረ ገጻ ኣብ ኣእሙሮይ ከም ጉርዲ ስእሊ ስኢለ የዘዋውሮ ነይረ። ኣብ ደገ ሪጋ ሒዝና ኣብ ዝነበርናሉ እዋን ዝሰሓቐቶ ሰሓቕ ዘከርኩ። ትኬት ክንቆርጽ ከለና ተሓስቦ ዝነበረት ሓሳብ ብግምት ክፈልጥ ፈተንኩ። ሲነማ ክንርኢ ከለናን ክንላለን ብኣጻብኣ ዝሓኸኸትኒ ዘከርኩ። ዝተንከፈንን ዝሓኸኸንን ሓደ ካብ ኣጻብዓ ሕጂ ደለኽዎ። ንዓይ ፋንታ እንተዝኸውን ነይሩ ደስ ምበለኒ በለትኒ። ሕራይ ስቕ ተባሃሃልና። ኣብ ምእተው ከባቢ ምስ በጻሕና ኣብ ቅድሚና ምናልባት 2 ወይ 3 እዮም ነይሮም። ትፈልጥ ሕጂ ንሪኦ ብዝነበርና ፊልም ሓደ ኣክተር ኣሎ ንዑኢኻ ትመስል በለትኒ። ዘንቢደ ተጠዊራ ኣኽዋ። ኣብ ገፀይ ናይ ስክፍታ ስምዒት ዘንበበት ይመስለኒ። ናይ ብሓቂ እንዴ መቸም ኣሎ ምሽ ኣብ ኣፍካ ገለ ኢላ ብእዳዋ ኣፋ እንዳደረዘት ክትሕከኽ ደልያ ተጸጊዓትኒ ክብል ዶ ከም ምድጋፍ ዓይነት ብመንኩማ ጽግዕ ዓይነት ከምኡ ይመስለኒ። መልሲ ሃብክዋን ከተሓባበራ ንምስሓቕ ፈተንኩ። ብዙሕ ከይጸናሕና ለስላሳም ባነን ሒዝና ናብቶም ዝጽበዩና ዝነበሩ ብጾት ከድና። ፎስ በለኒ ንምንታይ ምዃኑ ኣይተረዳእንን።
ኣክተር ትመስል ስለዝተባሃልኩ ኣይመስለንን። በብግዚኡ ዘጋጥሙን ሰባት መብዛሕትኦም ብዙሕ ዝፈልጡ መሲሎም ብዛዕባ ብዙሕ ነገር ዝዛረቡን እዮም። ትኽክል ከም ዝኾነ ዋላ እንተዘይረጋገፅኩ እዞም ብዙሕ ከይፈለጡ ናይ ሓደ ቅርሺ ሲነማ ሪኣ ብዙሕ ዝመለሰት ኮይኑ ይስማዓኒ። እቲ ቀንዲ ብዙሕ ግዜ ምስዓር ኣይኮነን ምጥቃስ ይመስለኒ። ኣንፈትዩ እዛ ጓል በዛ ቀላል ነገር ኣብ ህይወተይ ምሽሕ ሰባት ኩናት ዝኸፈተት ኮይኑ ተሰማዓኒ። እቲ ዝገርም ኣነ ኣብ ናታ ወገን ኣይኮንኩን። በንጻሩ ፈሲሱን ሰንቢዱን ኣፍ ከፊቱ ዝገብሮ ዝጠፍኦን ኩሉ ተዋቂዕዎ ኣብ ማእኸል ዝተረፈ ወይ ድማ ኣብ ተግባር ንምእታው ዝፈርሕ ሙሽሙሽ ዓይነት ሰብ። በዚ ኩነታት እንዳበላዕና እንዳሰተናን ምስ ተኸልአይቲ ጓል ኣላለዩኒ። እታ ናይ መጀመርያ እቲ ንዓይ ዝነገረትኒ ነቶም ዝተረፉ ነገረቶም። እቲ ቀጢን ተኻተዐ ወዲ ሃገረይ ሓበሻ ብኸመዩ ኣክተር ትመስል እንዳበለ መሓዝኣ ስቕበሊ እንታዩ ዘይመስል ነገር ትዛረብ ዘላ በጃኹም በለታ። እዛ ንእሽተይ ሓሳብ ንምንታይ ከም ዘባኣንሰቶም ምስ ዓርከይ መሓዝኣ ዝጀመረቶ ነገር ስለ ዘሎ ንኽትውድኦ መጠንቀቕታ ክኸውን ይኽእል እዩ። ከምዚ ንሻሎ መጀመርያ ምስ ዝተላለኽዮ ሰብ ንምንታይ ዘይትቕፅሊ? እንታይ ማለት ኢኸ ንኹሉ ምትንኻፍ ናበይ ናበይ ክትብል ዘለኺ ዓይነት ትእዛዝ። እዚኣ ግን ሰማዓይ ትመስልን። ሓበሻ ምዃን ይኮነን ንስሞ መዓዝ ጠፊእኒ ዝብለካንዶ ሓደ ሓደ ነገር እስከንዕልል ምስ ጻዕዳ ከተመዓራርዮ ደስ ኣይብሎኒ። እንታይ ኣለዎ ድዩ ፊልሞ ምሽ ትርኢ ኣለኻ በለትኒ ናባይ ተጠውያ። ኣይመለስኩን። ኣብ ገዝኡ መደቀሲ ክፍሉ ናይ መን ስእሊ ከም ዝለጠፈ ትፈልጥ ዲኺ በላ እንዳሰሓቐ። ናይ መን ናይዚ ኣክተር ናይቲ ባርያ ደስ ኣይበለንን። እቲ ሓደ ዓርከይ ይስሕቕ የቃልል። መን ይባርያ በለቶ። ፕሬዝዳንት ኽያ በላ የማን ጸጋም እንዳበለ። ንምንታይ ምዃኑ ይፈለጥኩን ኣብ ገጻ ቅሬታ ረኣኹ። ቅሬታ ኣርኤ ናብቶም የዕርኽተይ ክትከይድ እንዳተጸበኹ ሃምበርገር ሒዛ እንዳበልዐት ናባይ ተጸግዐት። ድሕሪ ሲነማ ናበይኺ በለታ መሓዝኣ። መሓዝኣ ዝሰንበደትን ዝተደነቐትን ይመስለኒ። በቃ ተሰራሪምናኮ በለታ መሓዝኣ። በቃ ማለት እንታይ ማለት እዩ? ኣብ ገጹ ናይ ምስልቻው ነገር ረኣኹ። ገለ ስምምዕ ዝፈርስ ዘሎ ይመስል። ምስጢር እዩ በለት እዛ ምሳይ ዘላ። እንታይ ምስጢሩ? ቡን ሰቲና ትኸዱ በለ እቲ ቀጢን። ሓፀርቲ ነገራት ተሰራረቡ እሞ እቲ ስምምዕ ከይፈረሰ ናይ ዕረፍቲ ግዜ ኣኺሉ ናብ ሲነማ ተመሊስና ኣተና። ፊልሚ ተጀሚሩ ከለይና በፂሕና ብጸልማት እንዳዳሰስና ሰንከልከል እንዳበልናን ኮፍ መበሊና ረኺብና ኮፍ በልና። ገና ኮፍ ኣብ ዝበልናዮ እዚ ዝበልክኹም በለት እሞ እታ ቆልዓ ስምዒት ብዝተሓወሶ ድምፂ ተዛረበት። ኣብ ስክሪን ሓደ ተዋሳኣይ መፀ። ኣተኲረ ረኣኽዎ። ዳሕራይ ሕቑ ጸኒሑ ጎኑ። ካሜራ ናብ ርሑቕ ወሰደ እሞ ንሰከንዳት ገጹ ረኣየኒ። ሰንበትኩ። ነታ ጎርዞ ተጠወይ ጠመትክዋ። ኣብ ጸልማት እንዳሰሓቐ ተጥምተን ነይራ። ክምልስ ኣይከኣልኩን። እቲ ፊልም ክሳብ ዝውድእ ዘይተረድአን ታሪክ ከዲፈ እቲ ኣክተር ዝተባሃለ ዝገብሮ ተግባራት ንኹሉ ተኸታተልኩ። ኣካላተይ ክጥዕሞምን ክረጋጋእን ተሰሚዕኒ። በዚ ሽሕ ደቂ ሃገረይ ዘጥፍእዎ ናይ ርእሰ ምትእማን ዓቕመይን ስለ ንቦናይን ሓንቲ ጓል ኣብ ሲነማ ተረዲኣ ኣርኣየትኒ ኣላዓኢላትኒ። ኣብዚ ግዜ ካብቲ ጸልማት ሲነማ ውሽጢ ወፂ ኣብ መዓት ህዝቢ ዝመላለሰሉ ጎዳና መዓት ሰብ ኣብ ዘለዎ ወድን ጓልን ኣብ ቅድሚት ኮፍ ኢለ ፊት ንፊት ምስ ሰባት ተረኣይ መጸኒ።
ብዘጽላኣትንን ብዝጸላኣትንን ናይ ከተማይ መንገድታት ክኸይድ ኣለኹ እንዳፋጸኹን እንዳደረፍኩን እታ ጓል ሃፍትያ ነይራ ንዓኣ ነጻ ክተውፅእ ኢኻ እንተዝበሃል እትከይተዓጢቐ በረኻ ምኸድኩ ብዛዕባ ኢትዮጵያ ብዛዕባ ውግእ ኣብ ዝለዓለሉ ግዜ ትዝ ትብለኒ እዛ ቀያሕ ታማ ጓል እያ ብዝተፈላለየ ቴክኒክን ብዘይተረድኣን ነገርን ንዝፈልጦምን ንዘይፈልጦምን ግዙእን ባርያን ነበርኩ ድሕሪ ፊልሚ ካብ ሲነማ ወፂና ቡን ንምስታይ ፕሪመሪ ካፌተርያ ኣተና ፀወታና ምዉቕ ዋላ እንተዘይነበረ ኣክተር ኢኻ ትመስል መን ይጸልኣ ምምሳል እቲ ዝጸልእ ኢድ የውፅእ ከም ምባል ቶርዳ መሲለ ኣብ ማእኸሎም ኮፍ ኢለ ኣለኹ ግን ብዙሕ ኣይጸንሐን ዝተሰማዓኒ ዋዒ እንዳዝሓለ ክጸልምት ዝለመደንን ዝለመድክዎን ፍርሒ ደቂስዎ ካብ ዝነበረ ተበራቢርኒ ወረረኒ ምስ ተነዋልድ የዕሩኽተይ ብፓስተን ቡንን ተመሊኦም እንዳተፃወቱ ካብ ፕሪምየር ክወፁ ከለዉ ደድሕሪኦም ወፃኹ ኣድራሻ ተለዋዊጦም ክፈላለዩ ነናብ ገዝኦም ክበታተኑን ነዚ ቀትሪ ዝረኣኽዎ ፊልም ደጋጊመን ንምርኣይ ናብ ሲነማ ኢትዮጵያ ኣተኹ ኣብታ ዕለትቲኣ ንምሸቱ ካብ ሲነማ ኢትዮጵያ ክወፅእ ከለኹ እየ ረኺበያ ኣክተር ምምሳለይ እንዳተሓበንኩ ኣብ ትሕቲ ኤልፓ ህንፃ ታክሲ ትፅበይ ነይራ ወይ ኣውቶቡስ ወይ ሰብ ከመይ ኢላ ሓለፍክዋ ከም ደላይ ሓፊራ ገጻ ጠወየት ከም ደላይ ሓፋር ናይ ሕፍረት ተግባር ምፍታሕ ንባዕሉ ከቢድ ስራሕ እዩ ምናልባት ንሓፂር ግዜ ርእሰ ተኣማንነት ስለዝተሰማዓኒ ንሕፍረታ ንእሽተይ ስምዒት ዘይሃብኮ ክኸውን ይኽእል ግን ፍሉጥ እዩ ነይሩ ዝስማዕ ነገር ኣለዎ ሕፍረታ ድሕሪ ምርኣየ ውሽጠይ ልባ ንዓይ ከም ዝተለየኒ ተረዳእኩ 5-6 ስጉምቲ ካብኣ ድሕሪ ምርሓቐይ ተመሊሰ ናብኣ መጻኹ ዘረባ ጀመርኩ እንታይ ከም ዝተዛረብኩ ሎሚ ትዘይብለንን እዩ ናበዩ ዝብል ናይ መጀመርያ ሕቶ ግን ትዝይብለኒ ብድሕሪ ዘሎ ግን እንድዒ ጥራሕ ድሕርሲ ናብ ሊስትሮ እንዳረኣና ተጸጋጊዖም ጠጠው ዝበሉ ክልተ ጽቡቓት መንእሰያት ኣለዉ እቲ ሓደ ኣክተር ዝመስል ንሳውን ከምኡ ከይኮነት ኣይተርፍንያ ንሎሚ ዝረአየኒ ኩሉ ከምኡ እዩ ባዕለይ ከም ሳልሳይ ኣካል ኮይነ ካብ ኩነታት ተነፂለ ርኢ ከብሎም ከለኹ ደብዛዝ ሰማያዊ ጅንስ ዝተኸደነ ጸሊም ስረ ዝገበረ ክልተ እዳዉ ኣብ ጅቡእ ዘእተወ ኣብ ጥቕኡ ቀያሕን ጽብቕትን ቀጣን ቆልዓ ጨጉራ ሓፂርን ዝተተኮሰን ከናፍራ ጽምብላሊዕ ዝመስላ ጽቡቕ ቅርጻ ጠጠው ኢሎም ክዕልሉ ብድሕሪኡ ዓብዪ ሓፂናዊ ህንፃ ኣብ ዙርይኦም ናብትን ዝብሉ ሰባትን ጠጠው ዝበሉ ሰባትን ዝረኣየኒ ሽታ ናብ ውሽጢ ከተንፍስ ናይ ውዒ ባስተ ውዒ ባኒ ናይ ስልስል ጥብሲ ሽታን ናይ መጀመርያ ኩርሱ ጓልን ድንግል ማለተይ ኣይኮንኩን ናይ መጀመርያይን ናይ መወዳእታይን ናይ ጓል ኣካላት ጽቡቕ ክኸውን ይኽእል እዩ ግን ሉስሉስን ንወዲ ዘቃጽልን ከም ዝኾነ ይፈልጥ ኣይነበርኩን መጀመርያ ዝቆፀርኳ መዓልቲ ፉል ይበልዕ ነይረ ካልኣይ መዓልቲ ቆፅራ ከለኹ ፉል ይበልዕ ነይረ ፉል ጋቢስያ ነይረ ሎሚ ፉል ክብላዕ እንተርኢ ትስትብለኒ ንሳያ ዝተረጋግአን ተቐባልነት ዝረኸበን ንእስነተይ ምስኣ ክኸውን ከለኹ ዝጠፍአን ዝተደምሰሰን ንኽስደት ንድፊ ዝተሰራሓሉን ነብሰይ ዝረኸብኩ መሲልኒ ነይሩ ናይ ባዕለይ ክዳን ምግዛእ ጀሚረ ምዕባይ ሓወይ ደሙ ፈለሖ ኣብ ጎደናታትን ኣብ ከተማ ዝጥመት ኮይነ ወጻኹ ኣብ ጁባይ ኣብ የማናይ ጁባይ ፉላይ ስእኔ ሲነማ ኣቴ ምስዓርከይ ኮፍ ኢለ ፀባ ክሰትን ናብ ስራሕ ክኸይድን ካብ ስራሕ ወፂ ኣብ ማእኸል ጎደናታት ከኣቱን ብኸምዚ ንመጀመርያ መዓልቲ ዓራት ሒዝና ሰውነትና ክተናኸፍ ከማ ፊልም ዝረኣኽዎ ጌረ ክሰዕማ ከለኹ ዝሸተተን ነገር ፉል እዩ ካብ ኣፋ
ካብ ውሽጢ ከብዳን ናይ ፉል ሽታዩ እዞም ሃመልማል ዝመስሉ ሰብ ዘይተንከፎም ዋላ እንተተንከፎም ዘይበላሽዎም ዋላ እንተበላሽዎም ንዘይምብልሻው ዝፅዕሩ እዮም። ፉል ህይወት ይመስለኒ ክሳዕማ ከለኹ ካብ ኣፋ ውሽጢ ትንፋስ ትህበኒ ኮይኑ ይስማዓኒ። ብዓባ ኣካላተይ ጠቕሊለ ነታ ንእሽተይ ዳማ ክሕዛ ተተሓሒዝና ናብ ጽቡቕ ሕልሚ ዘለዎ ሚልዮን ናይ ፍቕሪ ሽምዓ ዝበርሀሉን ዝደመቐ ባሕሪ ተተሓሒዝና ዝኣተና ይመስለኒ። በእዳዋ ሕቖይ ክደስሰንን ንኣሽቱ ኸናፍራ ቆርበተይ ክትንክፋንን የዒንተ ኸዲና ከም ዝተረበሸ ተመን ጥውይዊ ክትብልን ፍርቂ ኣካላ ካብ ዓላት ወሪዱ ትጽዋዖ ሽመይ ከም ዘለላ መዓር ካብ ኣፋ እንዳፈሰሰ ዘለና ይኽመልእ ግዝፍ ዝበልኩ መሰለኒ። ካብቲ ዝተፈቐደለይ ንላዕሊ ግዙፍ ኮንኩ። እንተኾነ ግን እንዳጸንሐ ርእሰ ተኣማንነተይ እንዳዓበየን ካልእ ጓል ከም ዝተልን ተጠማቲ ምዃነይ ምስ በረኻለይ ግን ክትስልችወኒ ጀሚራ። ኣብ መጀመርያ መዓልታዊ ክረኽበክለኒ ዝብላ ዝነበርኩ መጀመርያ 2 መዓልቲ ኣብ ዝቕጽል 3 መዓልቲ እንዳበለ ንሰሙናትን ወርሕን ናይ ቆፀራ መዓልትና እንዳነውሐ ክኸይድ ጀመረ። ዝተረድኣውን ይመስለኒ። ኣነ ኣብ ዝተረኸበ ነፃ መዓልቲ ካልኦት ኣዋልድ ንምርካብ ወጻኹ። ብዙሓት ሓዋወስኩ። ኣቐዲመን ሸለል ዝብላ ንምስ ዝነበራ ተቐራረብኩ። ንኹለን ሓደ ነገር ይጎድለን። ከማይ ፉል ኣይበልዓኔን። ገሊአን ኣብ ጎደና ፉል ክገዝእ ቆልዑ ፀዊዐ ክሰፍሩለይን ተቐቢለ ናብ ጁባይ ክእቱን ከለኹ ዝዋረዳ ዘለዋ ዝመስለን ነይረን። ገሊአን ምስ ክሳኹ ከበልዓ ምስ ካበስክወን ኣይንደልን ይብላኒ። ሕራይለን ምስ በልዓ ክድቅስ ከለኹ ምስዓንክወን ካብ ኣፈን ዝወፅእ ሽጣ ፉል ዘይኮነስ ዝሰተይ እኮኳ ማቴታን ካፑችኖን ሽታዩ። ፉል ዝበልዐ ኣፍ ጠመየኒ። ከምኡ ዝሽትት ኣፍ ይጠሜኒ እሞ ንዓ ኣይፅዋዓ። ፀዊዐያ ምስ ተረኸብና ይፈርሓ ይሓፍር። ከም ዝሓፈርኩ ይርድኣ። ምስያ ተሓሒዙ ዘትርፋ ዘሎ ስለ ተሓፍር ይመስለኒ። ጌጋይ ከም ዝተረድአኒ ትፈልጥ እያ። ካብ ጌጋይ ክሳብ ዝፈላለያ ትጽበይ። ንገዛይ ቴሌፎን ደው ኢላ ንኽንወፅእ ክትሓተን ኸላ 1000 ዝኣኽሉ ምኽንያት ይድርድረላ። ወይ ድማ ኣልዒሎም መን ምዃናን ንገርኒ ምስ በልክዎም ንሰይ እንተኢሎሙኒ የለን በልዋ ይብሎም። ሓፍተይ ነጎዳ እንዳሓወሰት ትረግመኒ። ሓፍተይ ብኣይ ዝተለዓለ ነወዳት ትራገም። ሰልጥኑ ትብል ብሓፈሻ። ሕፁያ ምስ ገደፋ ወይ ምስ ገደፈቶ ኣየናይ ወዲ ምዃኑ እንደይ ኣይፈለትኩን። ኣሰልጨውቲ ካብ ሹመትን ስልጣንን ወፃይ ካልእ ዘይትዕልሉ ኢኹም ትብለኒ ነይራ። ከምኡ ክትብለኒ ኸላ ይርድአኒ ነበረን። ናይ ብሓቂ ኣይርድአንን ነይሩ። ሹመትን ስልጣንን ክትብል ከላ ከም ዓብ በዓል ስልጣን ወይ ሓላፊ ጥራሕ ይመስለኒ ነይሩ። ሕጂ ግን ጽቡቕ ገይረ ምስ ሓሰብ ኩሉ ናትና ናይ ሓበሻ ወዳት እቲ ዝዓበየ ፀወታና ስልጣን እዩ። ብዝረኸብናዮ ንእሽተይ ቦታ ልዕልና ምፍጣር ኢና ንፍትን። ንኣይ ካብ ቤት ማእሰርቲ ንዘውፅኣትንን መሊሰ ንዓኣ ናብ ቤት ማእሰርቲ ክእትዋ ከለኹ ዝተሰማዓን ነገር ኣይነበረን። ዝኣሰረኒ ካልእ ገጹ ዘይተረኣየኒ። ኣነ ናይ ሕነ ምፍዳይ ስጉምቲ ዝወስዶ ድማ ንዘይተንከፈኒ ካልእ እዩ። ይርዳእኒ እዩ። ዝርዝር ምትሕዋስዩ ከቢድኒ ነይሩ። ምናልባት ንሓፍተይ ኣብ ግዜኣ ነቲ ነገር ኣብ ርህለይ ምባል መሓሸን ነይሩ። ማለት ብዛዕባ ናይ ጨና ዓይነት ብዙሕ ግዜ ንዕልል ነርና። ብዛዕባ እዚ ግን ንምንታይ ጽቡቕ ጌርና ዘይዕለልና ግን ሕጂ ይገርመኒ። ብዝኾነ ዝቐረብክዋ ኩላ ናይ ፉል ሽታ የብላን። ብመከራ ተለሚነን ዋላ እንተበላዓ ኸማን እቲ ናይ ፉል መኣዛ ድሕሪ ዝተወሰነ እዩ ዝጠፍእ። እታ ጓል ግን ኣብ ውሽጢ ከብዳ ኣብ ከብዳ ጥራሕ ከማን ኣይኮነን። ካብ ጎረሮኣ ጀሚሩ ክሳብ ከብዳ ናይ ፉል ሕርሻ ዘሎ ይመስለኒ ነይሩ። ከምዚ ጽቡቕ ደስ ዝብል ጽገሬዳ ምስኣ ግን ውዕለተ ኣልባይ ኾይነ ብዙሕ ኣይመረሽኩን።
أبقونا تتأويلة عند راسس كواي كدئيا كفو أي تساربتنن مالت أي تردقان مالتي أيكونن بناتي كمدكن كم إينيرو أنت كم تقات أما أي فلتكن كتقات أما نخلا دما كتالا يفتن تفكرندو كتبلن خلا فولين بيخي يبلا حافتي ناب أمريكا كيت كلا كبجاب سنبرالو أعدم كوان أفتك سيس متت كالي زحاشت تمثل قوال شقع أتسمعي ملوات كتفوتو معاتيخي كبلو نخلو يخرق نيرا أبتا معالتي حافتي بحرقان دما فالحو حادرة حرقان حافتي كمنا أرقيت حرقان وسد كوو بأموت كاب تحرق نمنتي سيتبرها اللي نيرا ألو مش مبراه بقى بزعوى ركب فقري نساون تحفروا المنقدي هلوا مالتي كتبره كلا جدا أبنت كدليايو إتا أبنت دما كاب كسا رأساس تمركزة كخونيو بزعوى نينبس وداد أخعلل منيفتو مالت نخالق التاليلو بخالق زودقة ممهاري أبنت كوين كمقراب زاس حاقيو تببنياقة دزبلي بولون تنكولنيا لوم سئرو صباح كودق كلو تمال بالسرحو تبلاتنت حلاف خوينو مسرخبو مخسارو يحقصو بكسا رأسوم تنكول تودكو نفسوم يتسألقو بخالي تنكول قنا انت خقبرلنا يمفلسف بزخونة لوما انتي نحافتي ناب أمريكا فاني نبيني كسابيحيتايو كل التسامون كيرا لقو نسام السبقايا كومفورتابل مكينة حيزوم زواتو ليتيو دما كالأي نفسو تقريا مسكدو زتسمع اندستا خقلصو يكألن كاب كسا مستقفقو حوصي ودراي نبرون أب كسا مسابقايا بحادب زهلو الأوان كتا انت جميروم نمشو تسجمرو كساب سرقسو كوم يوم بناي تلفزيون channel يبقاسو ازي اتحايش ازي أبا بونستا ويس شاي ازي بشكوتي دلني بوزح شكورا لو اتحادي حايش بقى مرر زبل كتا يكايدو ناي تعادو طعمي زتاعتاتوام يوم اتزقرم جن 4 عامات اب أمريكا حليفة زقودلن نجر كم زلو يفلت أني زترفن نجر اللو انتي كم زقودلني أي فلتني دحان آتاو زلو سراح ندا سراحكو أكالاتي روغيدو قربتي كأيحو جوغري لمشو معالتاوي مستاتصبات عاركي أبس بولاسو تنبر بأدبا نيشتي تبلتسأني تبغطي كأيحز جوغرا سألام أمريكاويتن ناي أيريش تقالان زخونت أفكاريتي يواتس بنكوهو كاب عراتي تاسئي قصي كي درقة بأفدك معصو يستورورة بوستال إيلة زلقا خساب مسرا أخو بأكالاتي زمو قدم كما حلالف تسمعني كسادي عينتي رسي أأكاري مس حدا سير نجر زتتها حزا خوينو تسمعني تكسكو أبت صالون كأسي لخف بالكمو نت بوستا كفتكو بدقن بوشتن زتتحافة شمالو فروم فول عينتي بغاساس بنوعات كشفانو يفلت أني نموخانو دحان ديخا أتراشخا أبا خايهبني نمنتاي فتارخه انتاي بلنا صوبو غيرنا إنا نفالت مش نمنتاي صوبو غيركا كي تسنابت كان نخيتكا فيت نفيت كنراخب كلنا كنغركا زيدفر نجر كنغركا لعلا أغاني سفكركا كساب لومي سلازي نغركوخا أبتا عسات الشمي ملغو كساب حجي نمنتاي كمستفلا خان نمفلات أبس حساب كله مخنياتو جن كفولتي كالكن كبيري مش كم تزبلكا زلغو سبيت خان خوينا نا أمريكا ختوستاني له أيفونكن نخد فولت إلي تزيفتي خاني أي تجانا نا أي مفكار قدافو بوزوح كتحفلكا ألا ما يبلين تزيت إمكا أي تتحف تزن تزي لكاون رس عني أو قرباك زي حدر محزي زي ترفيو حدا تعيساب رخي بلغو كنخا ولا تزيف قركو جن تعيسابيو كل خلقا تداليو ناي بحال نقر نتحاليو صحافة لي تشاو
እቲ ጽሑፍ ፍርቂ ናይ ሓንቲ ሉሕ ወረቐት እዩ። ደጋጊመ ኣንበብክዋ። ዝሓለፈ ቅንዕና ዘይብሉ ስራሐይ ዓይኒ ውፅዩ ከፍትጠለይ ጀመረ። ነቲ ደብዳቤ ወሲደ ኣብ ታሕቲ መተርኣሰይ ኣቐመጥክዎ። ምሸት ድሕሪ ቀትሪ ንኮ ኣብ ዝተኣመነ ግዜ ከም ብዙሕ ትሕዝቶ ዘለዎ ናይ ሓያል ደራሲ ምንባበይ ተተሓሓዝክዎ። ምስኣ ዘሕለፍክዎን ናይ መጀመርያን ናይ መወዳእታን ግዜያት መወዳእታ ኣይነበሮን፣ ግን ከምዚ ሓፂሩ ኣብ ውሽጢ ሰከንድታት እንዳተደጋገሙ ኣብ ውሽጠይ ፍልልዮም ከም ውድድር ዓይነት ቀረበ። ፃዕሪ ውርፅይነቶም ገና ሓደ ብዝበልናሉ ግዜ ክንዓብድ ኣብ ፒያሳ ዶሮና ልዒልና ኣዲስ ኣበባ ኣዝማ ከምዘይተሓዝናያ ብናተይ ድፊት ጥራሕ ክውድኦ ካብ ጎና ሸተት ኢለ ክሒደ ክወፅእ መሸፈኒና ንኣመላይ ተቐልዐን። ካብ ኣዲስ ኣበባ ክወፅእ ከለኹ ኣውሮፕላን ኣብ ላዕሊ በረራ ኮይና ጎማኣ ክትዓፅፍ ምስ ሓበሻ መሬት ምዛ ቆልዓ ዘተሓሓዘን ነገር ኣኪቡ ዝሓዞም ነገራት ዝሓብኦም ኮይኑ ተሰሚዕኒ። ብሰፊሑ ነዊሕ ግዜ ዘይወሰደ ዓሚቕ ናይ ስብርባር ስምዒት ብኣውሮፕላን ፊንስትራ ኣቲኒ ነይሩ። ኣብቲ ግዜ ንሰከንድ ገና ካብ ኣዲስ ኣበባ ከይወፃኹ ናይ ኣርባ ምንጭ ፉል ተኣሲሩ ደሪቑ ነይሩ። ሃሳስ ቀያሕቲ ቅራፍ ኣብ እዳወይ ተጣቢቖም ዝተረፉ ዝለሓዙ ፍረታት የማንን ፀጋምን ላዕልን ታሕትን ዝብሉ ኣይንተሓዝን ኢሎም ዝሃድሙ ከም ኣንጎሎ ናይ ሓሳብ ኩዕሶ ግን ደርበኽዋ። ካብ ኣፋ ማይ ከምዘይኣከብኩን ኣዝማኣ ሃሪፈ ከምዘይንከራተትኩን ሕብረተሰበይ ኣብ ክሳደይ ዘንጠልጠልዋ ናይ መጥሓን እምኒ ዘውፃኣትለይ ክሰናበታ ኸማን ዘይፀዋዕክዋ ምናልባት እታ መዓልቲ ዲኣ ድቃስ ኣቢዋ ብሕቑኣ ደቂሳ ፊንስትራ ኸፊታ ትዝክረኒ ትነብር። ትዕዝብቲ ከይረሳዓትኒ ክሳብ ሕጂ ብትዝታ ዝተሳቐየት። ሓደ መዓልቲ ሓፍተይ ነዛ ደብዳቤ ዓራተይ ክተንፅፍ ከላ ረኸበታ። ብፅሕቲ ወርሒ ስለ ዝኾነት ክሳብ ትወልድ ኣብ ገዝያ ትውዕል። ኣብ ገዛ ብትውዕለሉ እዋን ዕረፍቲ የብላን። ዓራተይ ተንፅፍ ዘይምልከታ ከሎ ንምሸቱ ሰብኣይ ኣብ ዝነበረሉ እዋን ንሳ እውን ክፍእቲ ኮይናላ። ናይ መን ደብዳቤ ከም ዝኾነ ተሓተኒ እሞ ነገርክዋ። ሰብኣያ ተዓዚብኒ ንሳ እውን ፀሪፋትኒ ደቀሱ። ናብሮኦም ፅቡቅ ገይረ ስለ ዝፈልጦ ከምኡ ክብሉኒ መሰለ ይብሎምን። ሰብኣያን ሓፍተይን ናብዚ ከምፅኣ ነገሩኒ። ኣይደለኹን ንምሕሳብ እውን ኣፍሪሕኒ። ንዓኣ ናብዚ ምምፅኡ ዘይኮነት ክትመፅእ እኳ እንተደለየት ምስ መፀት ኣዒንታ ብድፍረት ምርኣይ። ኣሽንኳ እንዶ ከምፅኣ ደብዳቤ ክፅሕፈላ ኸማን ኣይደፈርኩን። እንታይ ኢልካይ ሞ ዝፀሓፎ ከመይ ኣለኺ ኢላ ክጅምር ክሳብ ሕጂ ግዲ ዝበሃል ዘይሃበኒ ክኸይድ ከሎ ኸማን ብስነ ስርዓት ዘይተፋንወኒ ናፊቐኪ። እዚ እኳ ኣይፍትናኒ ይናፍቃየ። ልበይ ግን ንናይ እሙሮይ ተራ ሓሳብ ክስዕር ኣይከኣለን። ዝገበርክዋ ኩሉ ናይ ዝናፍቕ ሰብ ስራሕ ኣይኮነን። ለኣኽለይ እንተበልክዋ እንታይ ለኣኽለይ ክብላ ንነብሳ ኸሸግር ነቢረስ ሕጂ ድማ ንቦርሳኣ ኸሸግር ድንግርግር ዝብል ጉዳይ ኮይንኒ። ብዛዕባ ደብዳቤ ምፅሓፋ ንዝተፈላለዩ ናብ ገዛና ዝመፁ ሓበሻ ብሓፍተይን ሰብኣያን እንዳተነገሮም እቲ ወረ ከፋፊሎም ኣምፅያ ዝብሉ ሰባት ይበዝሑ። ኣምፃያ ኸብ ዝብሉ እቶም ዝበዝሑ ፍቕሪ ዝኸሰሩ እዮም። ኣዋልዶም ኣወዳቶም ፍቕሪ ምስ ግብረ ስጋ ተሓዋዊስዎም ብቪድዮ ይኹን ብኻልእ ነገር ክወፀሎም ዘይከኣለ ወይ እውን ኣብዚ ከምዃኖም ኣብ ሃገሮም ይሕሾም ከም ዝነበረ እንዳሰላሰሉ ኣብኡ ዘሎ ሓበሻ ናብ ዝመፅኡ ፀቢቖም ክረአዩ ዘይደለዩ ይኾኑ። ቀሊል ይመስል ግን ንኹላ ኣብ ክተፀመዳ ምስ ፃዕዳ ፍቕራዊ ርክብ ምጅማር ጃህራ ዝመስሎ ኩሉ መዓልታዊ ዝነብሮ ናብራ እንዳኽሓደ ላዕለዋይ ጣዕሚ ኸርእየኒ ብሕፅረት ፍቕሪ ይቃፀል ከም ዘለኹ ይረኣየኒ። ግዜ ክሳብ ዘውፃና ምፅባይ እምበር ሓው ሰብኣይ ሓፍተይ ብሎ ኢሉ ሳጋ ዘውፃላ ፍርቂ ጎና ሜክሲካዊ ተቐሚጡ
ጓል ዓድኻ ዘይተምጽእ እንዳበለ ብቋንቋይ ይቋየቆኒ ዝመጸ ኩሉ ሰሙናት ንሱ ኣቐዲሙ ኣብዚ ስለ ዝነበረ ሜክሲካዊት ኣፍቃሪት ከም ዘላቶ ብጃህራ ተመሊኡ ይነግረኒ ነይሩ። ከይቀናኹ ይተረፍኩን ግን እንዳጸናሕኩ ካልእ ከም ዘላቶ ክዛረብ ምስ ሰማዕኽዎ ካብ ተመኩሮይ ተበጊሰ ኣብ ከመይ ኩነታት ወዲኡ ከም ዘሎ ተረዳእኩ። በዚ ኩነታት ደብዳቤ መጽሓፍ ኣይደለኹን ኣይከኣልኩን ይሓይሽ ደሊለኹ ግን ኣይከኣልኩን ኣብ መንጎ ሓደ ነገር ዘይሰኣኖ ከም ክትዕ መርዚ ክወግኣኒ ዝደልሎ ጸኒሓ ጸሓፈቶ ክትወስዳ ደልያ ትኸውን እንዳበለ ንሳ ከምኡ ዓይነት ሰብ ኣይኮነትን። ምናልባት ክሳብ ሎሚ ዘይጸሓፈትሉ ምኽንያት ከይምስላይለያ ትኸውን። ኣብ ትሕቲ መዕደል ነዳዲ ሞቢል ኮይና ዘዕለለትኒ ነገር ደብሲሱ ካብ ዝረኣየኒ ነገር ኣብ ክፋል እሙሮይ ይመላለስ እሞ ዘይጽገብ ዕላላ ኣብ መወዳእትኡ ታዕሳ ኮይኑኒ ከቢድ ታዕሳ በቃ ኮይኑ ብሸለልትነት ዝነገረትኒ ሓንቲ ሓሳብ ተመሊስና ምስ ንሪኣ እዛ ቀላል ምልእቲ ሓሳብ ብዙሕ ነገር ብውሽጣ ሒዛ ነይራ ንብል ቋንቋና ንባዕሉ ዝሽፋፍኖ ወይ እዝንና ብዙሕ ከም መንፊት ዝሓልፎም ማይ እንዳሃረመ ከም ነበረ ዝመስል ዕላል ጀመረት። እቲ ዝናብ ኣብ ዙርያና ይወድቕ ጽቡቕ ይመስል ኢደይ ብድሕሪኣዩ ግን ኣይሓቆፍክዋን ብዙሕ ስለ ዝደቀስና ኣካላተይ ቅልል ኢልዎ ኣሎ። ኣዒንተይ በሪሆም ኣለዉ ንሳ ግን ተቐጥቂጣ ዝተስአትያ ትመስል። እቲ ቀጢን ዓርከይ ምስ ጓል ሓዲረ ንምባል እንተደልዩ ቀጥቂጠያ ይብል ነይሩ። ዘስሕቕ ቋንቋይ ነይሩ ኣብቲ ግዜ ሕጂ ክሓስቦ ሕጂ ናይቲ ቐልሚ በገሲኡ ክሓስቦ ከለኹ ኣብ መንጎ ጓልን ወድን ዘሎ ጥዑም ርክብ ዲክታተር ርእሲ ጥራሕ ዘለዎ መወዳት ዝጥቀሙሉ ናቶም ጥራሕ ቋንቋ ንሶም ጥራሕ ዝጥቀሙሉ ቋንቋ ከም ዝኾነ ተረዳእኹ። ብዙሕ ግዜ ኣይንሓትትን ዋላ እንተሓተትና ኣይንፈልጥን። ዝነገረትኒ ታሪኽ ወይ ነበረ ተዘይብለንን እዩ። ጥራሕ ከም ትፈልጥ ጽክዕ ኢላ ኣዒንታ ናብ መሬት ተኺላ ሓደ ክትዓብደሉ ኣይርድኦን በለትኒ። ሃሃሃ በልኩ ምሻሎ ሃሃሃ። እዚ ቃል ወይ ሓሳብ ብኣሽሙር ምንጋራ ኣይነበረን። ዝኾነ ኩሉ ናይ ምምላእ ነገር ኣለዎ። ጠቕላሊ ቋንቋ ይመስል። ርእሲ እንተዝህልወን ነይሩ እዚ ሓሳብ ጽቡቕ ገይረ ኣስተንቲነን ፈቲሐን ተመሊሰ ርክብ ክልቴና ክደልድል ነይርኒ። ኣይገበርክዎን። እቲ ዝናብ ንምርኣዩ ደስ ዘብል ጽሩይ ማይ ደስ ዝብል ዛሕሊ ብምዕራብ ከባቢ ደበና ተኣኪቡ ነብሳ ከም ትሕፀብ ዘላ ጓል ሰማይ ጥዑም ናይ ሓመድ ሽታ። ኣነ ግን ሃሃሃ በልኩ። ዘለኽዎ ከባብን ወቕትን ከማን ዘብህጊ ነይሩ። ምናልባት ካልእ ጓል ይሓስብ ነይረ ይኸውን። ኣይተረዳእንን እምበር ፈቲና ነይራ። ንኢቐያ ሸለሊለያ ኣሰልቻትኒ ትዕቢት በዝሐኒ ጃህራ ጀሚረ። ኣብ መንጎ ተወዳዳሪ ናይ ጎራ ሓሳብ ይመጸኒ ኣሎምሽ ሓላፍነቱ ናብኣ ንምዝዛው እንታይ ብቕኒ ዘዛርብ ነገር ተረኺቡ እንዳበልኩ ኣብቲ ግዜ ዝዓበደት ኣይመስለንን። ኣይዓበደትን ሰብ ከይሪኣ ወይ ኣነ ተሓቢኣ ንበይና ዓቢዳ ትኸውን። ካባይን ላዕሊ ተሓስቦ ወይ ትርስዖ ወዲ ወይ ነገር ዘይነበራ ይኸውን። እዚ ነገር ዕብደት ተተሰሚው ካልእ ነገር እዩ። ኣነ ኣብ መንጎ ካብ ዘጋጠማ ንዋልድን ተመኩረይን ብምጅማር ምስ ሽሩማት ኣብ ሃገርና ዘለዋ ዋልድ ባህሪ ኢለ ኣጠቓሊለ ብምውሳድ ንዓኣ እውን ኣብ ዝግምት የእተያ ይኸውን። ፍልጠትን ግምትን ዝተፈላለዩ ጫፋት እዮም። ጌጋይ ንምሕባእ ሓደ ግዜ ከምዚ ይብል ነበረ ካብ ተምጽእ ንምንታይ ዘይተዕለኒ ንምንታይ ብግልጽ ዘይትዛረብ ፊት ንፊት ቅንዕናኣ ከም ተንኮል ወሲደ እቲ ሓላፍነት ናተይ ኣይኮነን ኢለ ሓጹር ናይ ቃላት ዳሜራ የቃጻጽል። ንሓፂር ግዜ እቲ ዳሜራ እንዳኾለለ ወይ ኣነ እንዳኾለልኩ የምቆንሞ ይጠፍእ። ምስ ጠፍአ ናታ ደረቕ በንዚን ናይ ሞቢል
أبيت أبيت أمنا إسني حلنا يجدر ألو مش قال نودي كم تخون نجر ألو كاب أفاز واتس زبلا أخوا زبلا أنا يفل أب عرات مخانيو الرافن كي تبلع زشكو أفرتاتن أيتماررن كخوركو حاخلو أيتماررن بتنقاقة تحققفنا مستقاسنا أب أفين دا تنفست أب لعلي فول ديدك إسا كميديو كوركو حين نزولو تبلني كاب عرات كتساقن أيدلني نيشتي مبلشاو نايسنا سرعات حدا كاب كينات فقري خمس خونة تردع عينة سابع ألو مش كمزي مس أرقيت قدام حدا فتاوي نيرو أبلع الفول زدك سني هي تبهيلو نخالا أرقيت كم زقلل بس هونتات كنفلا لخلنا خمان قريتاي نبرنن اتذكر مني نسيو كم زلاي فلتني جن شلل بقى أبز ممتعي من البات زبالة مقالت زحلف مسيلني خون حافتي تقويعاتني نا أمريكان مغاد مس حسابكو دحرنا أمنغاري كي كون تسفاز قراتات كم منتاي كم زحبا أي فلتن ناي بوليتيكا شكر يبلين ناي فاينانس ويناي نورا شكر يبلين من الباتكن نتي كاب كزين سنتي استساكم كوات عنات نمس عاني خون ألو مش بلعلي داري أستفى ولا انت مسألة بوش تقن اندا دفافة حدش سب ممسال مدلاي ألو مش حد سب قالك غير كاللخو مسرع أيني مغنياتو كماي كي تردأ قدمكو كم زي نبرن أب قربا قزيكو عينو كحو كي بلا ولا انت بلا عينو مخفات معاس كجمر كم زلوه زيتو السنة ويزت أداق حقي ولا انت زي هلوه سلامي زرقلي رباشو هتوغن كم زتأناكو فلوتيو إذا كاترين استوهلت أفكاريتي أو بوشت ليفت بني حبشا إنجليش تلالخوا أكدادنا أمنايز السحب إنجليشا مقبول عينات يمثل فريحة يانيرة زمنايت مخانا أفرحني بوزح تفلت تمثل أوالا تمثل بتدقاقامي مرخامنان مرأة عينان علامة ميتنا أبقزا بزعفا كألل كاللخو كل من رحبشا نخرجتها أتابعني حدا معلتي أبقزا بونقصتي عدم قوة قلل نيرو زرباس لتفتو علال دليا بون فليحو كساب زمت جزا حفتي قبل على كساب تحتي تعذبتو كله أب تعزب تازقات وسألي ناي منيو اندا بلد بس جميرنا ناي أبارتامات صباقة ناي أكادات صباقة ناي كزاء نبرد صباقة ناي تمستر ترتم متحفت صباقا أب عرات مستيبنا ناي كاب كبدت أكالا وزاي زتفليت قوال أيكونات اللين حدا جزي أب كنا خوفيلة بحساب نبدي سابا سفلت أنا والد أبو تأخذون كاللخو يبلسا فلي مخان دسي تبلني فليت مخانا أي ترأينن مجمران أفلمان جن مسيلات النيرة اندات انحت جن أمهرنيا نايمن سنتز خونسي انتاي موحد أنيرو إلا يحسب بقى زيك أنا اللي حبشادو نيري خون أنا أبزي هلوالو جزي ناب جزاب تمتسالو زكبر لك قوابلا ننكست خمان كوم يقبرن حفتي بحسابا نا أخي مرعواتني أي ترفتن حدا مقالتي مس كاترين أب أبارتمنتا كن راخب طاقات أرنامو كلت تخيلو فولن زيتا جاجافة ليتو كوكو خلا جزي ناب جزا أخدكو أي نبرتن مفتح سلز نبرني كافي تقاتي ندفول كافي ستلاوتي أبت أولا بتنكوو كيحقو دسيبل أمني مسيات أولا فول فاسيسو سرأخوو نمجمرا كزيو تليفون تدولة أي العالكوون نسايا حدا ساعات دونك خمت متى أبريكر تزاريبا تليفون عتصوات ولا انت ترفت بزح كدي نبرنن نامدك أسخفلا أتخو ትክክለኛ ናይ ጓል መደቀሲ ክፍሊ እዩ ጨና ፅሪ ዝበለ ዝተሰቀለ ጨርቂ
بسنة سرعات زتنصف عرات قوبو خوينا درفت سمعلو فلوي ساوند سيستم وزترفة مساقوال ننوح جزي بسنة سرعاتنا يحلفنايو مالتي كنسا آمن كندكسن بتعمي ستقط أبتا مالت تسلشوكا زتمعراري مدك أسخفلا مسرعخو بتستودبه هوكا تسمعني مسأ ندكس كنباهال كوبورتانا قس بقس يكففمو قس بقس شتاتيلنا نما أخل أنسولان أتو أولع لديبه تعتر تركب الكلخو نساكن حدا أدنا نقر تقبرو أسيلا بيمانن تساكا من زود أخبرتا رحنا خيت رفنا نبحقي نقابيو أبتت أولا سبتن كوفل بغلت داوي حفيسة أب عرات بتنكو كل تخيلو أب عرات بتنكو دحرسي كوفيلة كبلق جمركو قرافو كونيلا نامريتي دربيو نتفرندات اجافكو نتقراف حاسي نامريت وفيولو نمنتايجن نامريتي دربيو لغو دس لزبالني كلو نايفول من صافي سمسل قال دما كمتي خبز بلاتو حدث عنا لعلي أحلفت فول بخوكا خلا كاترين كل 9 سانحة مسمتت بناتا بتانتن كاناتيران أب عراتا جزء بفول ملئيو لخو يا قرقرت تتسألي الكاريخة بلاتني تتسألي الكا دحرسيه نابدي سابا سلاقوال دبدابي خصحف دفرت رخبكو لاخلي يسبالكوا نجر فوليو قال انت يسترفه زتا حزنا نجرالو نممت انت دلا دما بوتا كفوت مخانو نعا الرخيبة أبلع لفول كندك اسيس دالي إذا بزيزلا دقالا ولا انت زيت سلعتني رحاقتني دحر ورحي اتانا يديسا وافل دبدابي صحافت مستبدابيا حد خيلو قدامي درجة ني 4 منج فلالو بعلا زقلوتو بنوحات من قدن بمتسقاتن قرافو كافر استفالي فل قال حدر مسريتالا قول عوين كتولد قريبالا قال انتو خوينا شما وانوس كتبلا ود انتو خوينو سمعون كتبلو بناتيشم هولاند أبشهن جاعة ميتن 95 تتصحيفو وعدام رتا